فطرت برهان بتحتي فطاري فطرت سلام تغنيت نحدري أول حبات تغنينا مدري سلا نفستنا أفوينا تبحري حجونا نكاس وانا قحتا سلا زنقصنا عندي وحليب قوتا عمام قدمينا نزلو ايدك حال والله سماينا نبيدو وموطع لكاتي تجميرنا خزات مرامك كوبيس زرعها سمريت الله يرفض صقي كيف وصنا سربت كيسعنا زرعي عسير سنا سيد عسير سنا يكرامتي وعجز صبره تقوي خلنا يوم تاي سرقيانا كم عيني عارات صديقات تنادفن حبابات سفرة قلبه مهر بحري تكنولوجي مرمر بحري ننقص ونقبر شنشاي كقمبر ننقص حجة وننقص بيتنا ساتحدث مكاني مسمار حجوحات مسقاب تاريخ ورقع ودمنا حنتي أبزيا كل جزء أنا كحطت كله exact لناتي مركز وي حسابون كم مالت هيكونن جن هذا جزء ديفلس advocate كتكون كتكلال لك بعيني ألو تاجركا كتم متولكا منتان نجارات قولي حم نخواتو حنت كاباتن دما إيرترا نخلو زما أخلي وين inclusive نخلو زركب نايم عبالي قعزو كتقبر تفتن الله قدوس يزي أب نزبس حزب ما زربيه مهنات إيرترا أب وحدات كتمات هذا زلوت راي واجاز خفلوا لها جراي كانت تنزل كل جزء كنذكر لنا بش خمان أب على نقفان أب على أب تنزل له حزبي زخفلوا واجا كاب كالي إيرترا قبل التنت كلوا خلينا تسورها بحبو حقيفو تسكيمو قبل عنا ستيون نعمتات زورة سلزي إيرترا تقول أب قطرات زجبر وفري كم شاري تترايد كونسي زجبوه زبون سلزلاو عمتاتو تعتقالات كون خلينا تسوراجن بتازلاتو يا أساسي وتسورانا إيرترا حبي متسلزتي pay back كوين يرداني زيت بوجر يزردان أنا جن هذا جزيد ما مالت زي حجي كلتي هم كنت بس هواي هم بخلط بدانيل ولا كجمر ليتي سابير تراس لزنا بري وين وقعزل لنا أو نفس مركوسا يواتس أكايو يتحنا أكايو جن to some extent دما extraordinary قلت أفخاير لي نالو normal بزجمت هذا يكونسي كابتوم أبغربابتنا زخدو زلو خازي يكونسي حمش تعزفناتهم كنقعز كنكلال لنا حدا وحدات زبينا هنا كالاي أمانة تباها جمريتن بوتان عزنا زلنا ثالثا دما علمنا كم قدما كايدا يبلان
በቃ ካባኻን ዝሓምቕ ብላዕ ዓይነት ደረጃ ናይ ጂኦፖለቲክስ ኢና በፂሕና ዘለና ስለዚ ከምዚ መድረኽ ዝርግሐ ናትና ገለ መለ ንሱ ከይገደፍካ ሓድሽ ኣካይዳ ክንከይድ ኣለና ሕጂ ንኣብነት ወላ ኤርምያስ ክጠቅስ ከለካ ብዙሕ ግዜ እውን እቲ ኣብ ላዕለዋይ ፅፍሒ ዘሎ ናይቲ መንግስቲ ካብ ዓቕሙ ንላዕሊ ጎይ ከም ዘሎ ንሪኦ ኣለና ካብዚ ንላዕሊ ግበሮ ክትብሎም እውን ከቢድ እዩ ተዲኹምኒ ኣብ ኤርትራ ግን ኤቭሪ ኣብ ቤት ፅሕፈት ዝሰርሕ ዘሎ ብከምናይ ፕሬዚደንት ኢሳያስ ፔስ ይኸይድ ኣሎ ክብል ኣይክእልኒ ኣነ ሓደ እንታይ ማለት እዩ እቲ ብላዕለዋይ ዘሎ መርሕነት ይጎዩ ከም ዘሎ ንሕና ጥራይ ዘይኮነስ ወላ ዞባውን ይርዮ ኣሎ ግን ኣት ሳም ስቴጅ ኤርትራ ዘይትጥቀመሉ ፀጋታት ከም ዘሎ ድማ ሬኮግናይዝ ክንገብር ክንክእል ኣለና ቁፅሪ ሓደ ንኣብነት ኣርቲፊሻል ኢንተሊጀንስ ንብል ኣለና ኢትዮጵያ ድዩ ካልእ ሃገራት ድዩ ገለ መለ ሱዳን ድዩ ገለ ዘይብሎም ኣድቫንቴጅስ ኣለዎም ኤርትራ ኣብ ደገ ሶፊስቲኬትድ ዝኾነ ትምህርቲ ዝተማህረ ኣብ ዝበለፁ ዩኒቨርሲቲታት ዝተማህረ ኣብ ሌተስት ቴክኖሎጂ ዝሰርሕ ዘሎ ክኢላ ኣለዋ ኤርትራ ስለዚ ኤርትራ ካብ ዘይረ ኣይኮነን ትብገዝ ዘላ ኖ ነዊሕ ጉዕዞ ኣለዋ ኣድቫንቴጅ ኣለዋ ኤርትራ እቲ ሕቶ ግን ነዚ ዓቕሚ ሰብ እዚ ወርክሾፕ ኢልካ ኣምፂኻ ድዩ ወላ መንግስቲ ዝለዓለ ኢንቨስትመንት ገይሩ ወላ እዚ ናይ ድሮን ቴክኖሎጂ ድዩ ሳይበር ቴክኖሎጂ ሳይበር ፕሮቴክሽን ክጋጥመና ዝኽእል ድዩ ነዚ ንክትገብር ዝተፈላለዩ ወርክሾፕስ እናገበርካ እዚ ድማ ፀጋታት ማለት ኣይኮነ ግዴታ እዩ ነዞም ኤክስፐርትስ ካብ ደገ ናይ ኤርትራውያን ኣምፂኻ ምስቶም ኣብ ማይ ነፍሑ ዘለው ወላ ግዝያዊ ኣብ ባፅዕ ዲ ኣብ ገለ ሓደ ንእሽተይ ቦታ ትምስርት ተርዲኻኒ ስለዚ እቲ ኣብ ደገ ዘሎ ዓቕምና ድማ ብግዜ ሮቴሽን እናገበረ ምስቶም ኣብ ውሽጢ ዘለው ዴቨሎፕ ይገብር ኣብ ፋርማ ከምኡ ናይ ፋርማሲቲካል ዓብይ ሪሶርስ ኣለና ኣብ ደገ ናይ ፋርማ ኮንፈረንስ ኣብ ኤርትራ ሲ 12 ወርሒ እንተለዋ 12 ወይ 13 ኮንፈረንስ ክካየድ ክኽእል ኣሎ እዚ ከዓ ቀስ ኢልና ኢና ንኸይድ ዘለና ሃገር ኣብ ጉዕዞ እያ ዘላ ኣምና ባይንግ ስ እዚ ቅቡል ኣይኮነን ዘለናዮ ግዜ ሲ ዕድል ኣይሂበናን እዩ ስለዚ ናይ ፋይናንሻል ሴክተር ኤክስፐርትስ ኣለውና ኣምፃዮም እሶም ምስቲ ኣብ ውሽጢ ዓዲ ዘሎን ምስቲ ኣብ ኮሌጃት ዘሎን ኣምፂኻ ኣዛርቦም ሓደ ቬኒዩ ክጅምሩ እዮም ሓደ መንገዲ ክጅምሩ እዮም ናይ ኣይቲ ኤክስፐርትስ ይመፁ ኮፍ ኢሎም ንሳቶም ምስቶም ኣብ ውሽጢ ዓዲ ዘለው ምስቲ ሴክተርስ ዘለው ይዘራረቡ ናይ ፋርማ ይመፁ ናይ ኣግሪካልቸር ይመፁ ናይ ሜዲሲን ይመፁ ይቴልሚ ኤቭሪቲንግ ይመፅእ ናይ ቢዝነስ ሴክተር ይመፁ እዚ እንታይ ይፈጥር ኣሎ እቲ መንግስቲ ብዓቕሙ ጥራይ ዝጓዓዝ ዘሎ ናይ ቻይና ክኢላ ብገንዘብ ዘምፅእ ዘሎ ናይ ኮርያ ክኢላ ብገንዘብ ከምፅእ ዝግደድ ዘሎ ካብ ራሻ እንታይ ገደሰካ ትኸፍል ህዝብኻ ኣለካ ነዚ ህዝብኻ ከመይ ጌርካ ትጥቀመሉ ሕራይ ምናልባት ኩሉ ግዜ ክመፀካ ይክእል ነቶም ክኢላታት ወላ እቲ ማሕበረkom ካም ፋንድ ምገበረብቶም ክኢላታት እኳቶም ቀንዲ ብፋይናንሻል እውን ዝበለፁ ዘለው ሶም እዮም ክገብሩ ዝደልዮም ሶም ስለዚ እቲ ማሕበረkom ኣብ ደገ ዘሎ ሓደ ካብቲ ኣግሬሲቭሊ ክሰርሖ ዘለዎ እዩ ብውሽጢ ዓዲ ድማ ነዚ ነገር እዚ ናትካ ፍቃድ እዩ ናትካ ሃገር እንድዩ ኣውዒድ ኖ ዚስ ኢዝ ኖት ኣክሰፕተብል መንግስቲ ነዚ ኣግሬሲቭሊ ዝሰርሓሉ ውዳቤታት ኣብ ውሽጢ ገይሩ ከም ማግኔት ክስዕብ ኣለዎ ኣድቨርታይዝ ክገብር ኣለዎ ንሕና ሚድያ ኣለና ንዑ ክንሰርሕ ስለዚ ጅነው ዳንኤል ኩሉ ግዜ ኣብዚ ፑሽ ገብረካያ ግን ኣይ ኣም ፑሽንግ ዩ ኢን ሰንስ ዳት ንዓኻ መልሲ ክትበኒ ጥራይ ኣይኮንኩን ግን እዚ ኣተሓሳስባ እዚ ክሳዕ ክንደይ ይሕሰበሉ ኣሎ ብውሽጢ ዓዲ ንሕና ከ እንታይ ክንገብሮ ንኽእል ኣለና ትብል ኣብዚ እዚኣ መቸም ኩሉ ሰብ እውን ገዛና ማኪና ብኾነ ዋላ ፅቡቅ ትምኒት እንደለዎ ናይ ኤርትራ ከምዛናትካ እዩ ዝብል ከሞን ፎርሳ ኤርትራ ንዕ ዓመታት ኮለና ዋላ ሕጂ ዋላ ኣነ እውን በፂሐ ምስ መፅኹ ገለ ፅቡቅ ዝረኣኽዎ ነገራት ትንክፍ ከብል ከለኹ እቲ ፅቡቅ ድደሊ እወ እዝን ክውሰኸ ከ ኣለዎ ገለ ኣብሶሉትሊ ኣነ እውን ከምኡ ብል ማለት እዩ ግን መትሓዚ ክንገብረሉ ተኮይናሲ ምናልባት ከምዚ ፐብሊክ ዲስኮርስ ክትገብር ከለኻስ ቀሊል እዩ ዲጂታል ቴክኖሎጂ ብዚኣ ጎቲላ ኣላ ፎርሳ ገለ ክትብል ጉቡ እዩ ቀሊል እዩ ግን ብምስታይ ንረኣዮ ሓደ ብምዕራፍ ኣነ ኣብ ሓደ ምዕራፍ ፀኒሕና ኢንፋት እቲ ምዕራፍ እቲ ንኤርትራ ዓብይ ፖለቲካዊ ቅልውላው ዝፈጠረላ ምዕራፍ እዚ ሕጂ እውን ናቱ ምሕወይ ናቱ መዕፀዊ ክኾነና ዝኽእል ኢልና ነዚ ፅምዶ ንደፍኣሉ ዘለና ኣይ ውጋይ ሰላም ምስ ኢትዮጵያ ተተሓዘ ምስኮን ኩሉ ቀዳምነትና ኣብ ሃገር ምክልኻል ዝፀንሓሉ እዩ ገሌና ከዓ ኦኬይ ሃገርና ተኸላኸልካ ነንዶ ናይ ቁጠባ ጥራሕ ናይ ሕጊ ሪፎርም እውን ናይ ቅዋም ናይ መሰል ናይ እስራት ናይ ገለ ኩሉ እውን ማዕረ ክግበር ግቦ ኢልና ክንምድር ፀናሕና እውን ኣለና ኖ እስኻትኩም ትርዳእኩም ኣሎ ዘይርዳእኩም ኣሎ ስለዚ
بملو فلتات أيتريواني هم دلهم تقبل الحيلي نسير فلتو عند قبل كمان كم روحنا قينو ይህን ምን ክባሃል ጸኒሑ እዚ ምዕራፍ እዚ ግን ሓሊፉ ሕጂ መወዳእታ ግን ንኹላትና ድሰማ ዓና እንተነገር ኣሎ ኦኬ ፅቡቅ ሓደ እቶም ከምዚ ቅድሚ 10 ዓመት ዝኸውን ነይሩ ቅድሚ 15 ዓመት ዝኸውን ነይሩ ዝበልና ሓሊፉ እቲ 15 ዓመት ካን እቲ ድሓንተ ወንዚፉ ፅናሕ ድበለ ከዓ ንሃለና ሕጂ ብሓንሳ ተረኺብና ኣለና ቀዳምነት ንሕጂ ኩሉ ነገርና እውን ንቅድሚት ድጥምት ዋላ ንሕና መንጎና ጥራሕ ደይኮነስ ዋላ ንደገ ክንጥምት ከለና ማለት እዩ እንታይ ክብል ደልየ ሕጂ ምእንቲ ከነቕልሎ እዚ ወለዶ እዚ نلقى تصبح سلم سيخاز متى ولدون ولا زي كرمينا تسائل لله ولدو جن اتنا صنا دمس ولدو قدلي فندو سرحو ناس النت أمسيخا هاجر عكيبكا هاجر ونت يرترا ونت فتيركا نتد مثل ولا نزد مثل ولا نريد لنا ولدو محلافيو بزي أمعك أنا خري أخلنا كبو أم فتسيما كاب مستي خناتاتن قالن تاريخ صريح أميم تان نحد ناي قدلو ولا دودلو ولا منستر ناي قطبا خون ولا ناي كالو خون ابزا ساعات زيا انا معك اني ناتي هاجر عقيب كا صنيحكا تم حلالف هاجر الله كال معك اني كلومني مالتي زغل نعنا دلنا تي بوخير زلخا ولا نشتي كحدش ولا دخون كابز مرسا يخون اب صفحات السلطان دلو خون يخون كل سب فولتي كل سب هو محجج انتايم كلها مالتي محجج ريخمي أجي أفتي processing أنا أتود لنا مالتي جرجة تردي إن الله ما هم تخوينه سي إذن أتكرر لي فورس الناس نقالات أفو زرق نجر يهون بزعب زر استز يزربولو ينتهوا جلزبل I think بقربنا ونخيد على المحجة حتى معرف إحنا قلنا نبذ حدش معرف بقص كتب الكلا كم زعينت نتسلام من رجع أنت دير كله كن بصحين خلينا مالتي أجي حدا عبي ثلاث حدا عبي سقات زي نتي خوم خيت تقبرونا بدفاعك حزا كاد خيل دغنا ون كالوت صلات مصيام خاب ኢትዮጵያ ምናዳ ክዝርጉል ካድ خلو መገደታት ካ ክዕጾ ካخل ኣለዎ ካ ጎን ማለት እዩ ሕጂ ንሱ ቦት እኮሎ ነዚ ንብሎ ዘለና ጻውዒት ተራግን ኣብ ክንነት ያ መሪሕነት ዘሎ ወላ ከልዕሎ ካኽእል ተኾነ ናቱ ግደውን ኣይኮነ ናይ ዝመጽ ወለ ግደይ ማለት እዩ እትመጽ ዘሎ ወለዶ ካብ ዓዲ ዘለኹን ደገ ዘለኹን ኣብቲ ውደባ ዘለኹን ዘየለኹን ከበርክት የድሉ እጅጉ ሳጊሩ ባዕሉ ኢንቪቴሽን ወይ ዕድመ ክመጽ ክጽበ ይብሉን ማለት እዩ ኳሕኩሒው ከኣትዎ እትኽግበር ድኽእል ኣነ ክገብሮ ንኽእል እየ ኢሉ ከተግብር ምስ ጀመረ ባዕሉ ተበግሶ ወሲዱ ብቐዳማይ ቁርብ ኣልዒልና ኢና ከምዚ ዓይነት ኣርእስሲ እንታይ ለካ ጆርጆ ሓወ ከም ሓውሲ ጆክ ገይረ ማለት እዩ ኤርትራ كم ريستورانت ترى حسيب كأخير كير كاسة تقبل هاي باي ذا واي صبت ريستورانت يا قن سريعة تمالا سريعة بالنان شكر وانت لا تمالا يا ما تسها خابز كتبلع راح يكون كان كتستاهل كبريها كتكشنيها تسريها غريليا مالتيو هو حاجة خمزي تعدي مكات خذ مخل نقدر تقرب الكاجل نقول كتصبي بل قن أمنتك نرى هذا مالتيو عالم بتخوده فتناتنا حنكيد نبر بناثنا دبها النجار زوجي يزي زاج مزيا قصيل أختار كبر لي دبها للون نجارات ونأيكون بس خنري خلنا مالتي ناتو من تايخ هتأثروا تخيل بناشنال سكيورتي تلارينا بها جراود إحنا كنت أبى نمهبتام نم صبوق سرقاتات بلدنات نمهناس ديكوناسي بها جراود إحنا تاريخ هاجن قدام النتك هو هذا زوجي مالتي ناتو برتوع كنت أبى تلك برتوع كل خال لك مالتي برتوع ቁጠባት ለካ ቴክኖሎጂ ለካ ማለት እዩ ናት ገንዘብ ተሎ ምሁራት አካላት ከም ጻቢልካ ዝሁሉ ንብለደለና ኢንፍራስትራክቸር ናይ አይቲ ጌርካ ናይ ሳይበር ሴኩሪቲ ጌርካ ብሮድባንድ ጌርካ ገሎ ጌርካ ዋላ ሕጂ ካብ ዝሓድሽ ዘሎ አርቲፊሻል ኢንተሊጀንስ ጌርካ ዲጂታይዝ ክኸውን ዝግብኦ ብሕልፊ ኣብ ዓለም ባንኪን ስለ ዝኾነ ኣብ ዲጂታል ባንኪን ዘሎ ዕሪኑ ድሕሪ ተሪፉ ዘሎ كم من دابل كقص لنا يكون دلايك تقبل ترى هذا دلايك تم حلال ترى هذا دلايك ولا قلتيفنا نخيدو تقول تكون كتاقط أباخا خرسنك سايتو خوينو ناي بحق ناي بانكين سيستم كأخ معبل الله مالتي نازخ بتصح أنت أخوينو كله 00 أبتناي رجعاتن سكيورتن قدم سلاد قوون نسو نزيد الله ولدو نزي تمرح الله ولدو أنت دار ناتو قد هبنا يو نازل مثل الله ولدو تراها أزي تدمات ولدو جن كم زي
كابلو من ينو كمزخ وجيلو أواش كي تتصبه بعلو كوداديبو بعلو أكل نايت فتح كوينو بعلو سولوشن حيزو كما تتخيلوا نايب حقي فتحنا أتينا ما نتحجب بزان أنا دخلت كواقع عقنا خلقها ولا بتناي International Conference for Eritrean Studies تجبرت ون أنت لا أون عاك إننا يوم على خمس زنبلا ذا لنا عينت منفس ذا وينير كلا كان تيار إيكا بس حساب تأكد حمش ميتن حمسان قال مثلا تسعة نيرم كريو خلق أنا خم بدقد مثلا تعزها بقى واو زي إيش تيجي الفاي خافت بحري جن عمتات له خلتات له نحوارون تدالو حيل الحمد لله ردي مالتي عمتات ناوشت هاجرن دالو قال جن ناي بزحات أبدقد له سب سجاتات بجنزب خون سب حنقول تمرتن كلتن تمكرون زلوا ومجد أو هذا بالكان ميزمس حابي كمز عابي مارشال بلان نقوله ولا ناشنال ديفلوبمنت بلان نقوله يدل الله مسرته إذا ناي رابع جنبار قال دبل تبقى سحجي حرفتي أنفتر أنا بكالخ قيد استاجيرو من أمبر أنفتوسي نبزناي مكل خالك يدو مقنعت قد الناتي برتي قداماي قال ايسال سايد بهال جنبار ناي ايكونوميك زون سي رابعاي كا اب دايسبورا تباهيلي تبقيسو اجناو انت تاملسنا اقدف كم ودبا خصاوته دخل عبه ترالو ግን ከም ዝብለኩም ዘለኹ ካልእ ሰብ እውን መወሳቶም ዘይገበሩ ወይ ኢሉ ክፅበውን የብሉን ዓብዪ ፕሮባብሊቲ ኣለና ማለት እዩ ሕጂ የስ ምሸቱ ክትቕልላተ ኮይነ እቲ ፍጥነት ዕር ይውስኽ ኣለዎ ቅድሚ ሕጂ ንእሽተይ ቪድዮ ገይረ ነይረ ኣብቲ ታምኔል ኣብቲ ካቨርስ እንታይ ገይረላ ነይረ መስለክ ጎብየ እንድዩ ኣብ ሮለር ተቐይደዮ ኣብ ስኬት ቦርድ ማለት እየ ነቲ ስኬት ቦርድ ሮኬት ሺፕ ገይረሉ we want our gobiye ab saqilka AI technology galan gerka forsalka nata rocket mutkwas ያማለት እዩ ግን ኣብቲ ተነፂፉ ዘሎ ኢንፍራስትራክቸር ናይ ብሓቂ ክንገብሮ ንኽእሊና ማለት እዩ ግን ንምሸታ ግን እዚ ወቃስን ተወቃስን ኮንካ ብሕልፍ ኣወፃእ ዘለና ኣብ ካልእ ሃገራት ናይ ካልእ ሃገራት ዜጋታት ኮይንና ንነብር ዘለና ሰባት ኢና ኖ ሕጂ أبتع دوينا نعملنا تغيير ترى نبر كوينا خمسنا عينة نرص العلا اللي نكت كمان الكا نتم مراح تدي نتم قلت وكسرونكو يتصبغ الكاي إذا عاروا جن الكونتكست أبدأ جذل لنا يا تغييركم ونحن ونحق استخمينا أجهم تدالينا لنا قال لما بالت راح يدل ننسى تسخن اليوم أنا وحبي له تبغ بتعمل تبغ داني again أتي زربا حدا جزية انتاي سمع أنا وين أي انتاي اللو تي attitude أب إيرترا زريو and I think قربت لي كمان أي يتحسس بني كاب دانيال بزوح جزية سمعكو هب قالوت ونقل اتمر أب إيرترا زي مرحنة زي تحسس بازياون يبلون زبل زركب جن عقابتي سمعني هذا جزء ميديا كمزي دفاعي زربا كن زرب كلنا منجست بتفترو زدف حيل كله خلاله نسخاسي نباجو قخت حتى قد كلا لك منجست دما أفضيلو أب كبابي خازو ليه باكا لذي كم حدا قدو سيتيزن إذن إحنا نقبرو زلنا conversation نابنت كلتا شح سبات يريونا له كابزوم كلتا شح سبات 10 سبات نزع أنا زاربو زلوا بك عزلهم سبات كله خليهم. لذي زرس نزرع لنا urgency تقلت عفه. نابنت إيرترا أبز حجز زلوا عودوا كينات راي بناشنال سكيورتي كن ريغ لنا درون يدليا أنتي درون دما يدليا. إذا نجارات زي نخد جزء قلا سبالو نجارات أقالي لزريو مالتي درون نخد جزء ويون ناي درون مثال نخد جزء جنزب تراي كونن زدليكا. دهاني ፖለቲካ ዝበሃል የድልየካ ምክንያቱ ትርኩ ክበካ ተኮይኑ ረብሓና ኣብ ግምት እቲ ዝበካ ኢማራት ወይ ገለ ወይ ቻይና ክሸጠልካ ተኮይኑ ረብሓና ኣብ ግምት እቲ ዝሸጠካ እንድሕር የርብሖ ኮይኑ ኣይሸጠልካን ይውን ስለዚ ብመሰረቱ እዚ ኣፅዋር እዚ ክሳዕ ክንደይ ስግኣት ከም ዘለዎ ከጥፋእካ ጥራይ ዘይኮነስ እንኮላይ ንክትገዝኦን ከቢድ እዩ ምስቲ ናይ ኣላየንስስ ኣብ ግምት እቲኻ ዋላ ገዚእካዮ ከለካ እውን ሎክ ክገብሩካ ይኽእሉ እዮም ኣብ ገለ ብካልእ ኣዘራርባ ድማ نحنا ناتنا تكنولوجي كنعبل لنا كنبل كلنا كم استبلا زلغا لما نمكل طافيه اليوم حجي تزرباناتنا انا كمناتي دليت محبر حكومات ابي ارترا ابز دغزلوا
معرتي زلون اكتيفيتي قال انت له ازيف ابيرترا منغستسي نيا كمزي بحاده منقد تراي زخيز له غيرنا زوهب ملس قالو اي انصار ما بوش كغبري دلي ازيف منغستسي وحد نغرات راي كسرع عقمو خمزلو غيرنا مو كل ነገር ኣብ ደገ ንዘሎ ጥራይ ሓሳባት የምፁ ግን ኣብ ደገ ዘለኹም ድማ ግበሮ መንግስቲ ኤርትራ እውን እኮ ኣብ ውሽጢ ኤርትራ ነዚ ንሕና ንሓስቦ ዘለና ዝሓዝቡ ዲፓርትመንታት ኣለዎ መንግስቲ እኮ እዩ ስለዚ መንግስቲ ስለ ዝኾነ ከዓ ከም መንግስቲ ኣክት ጌርና ክንዛረቦን ክነቕፎን ሕቶታት ከነቕርብን ክንክእል ኣለና ኣነ ጆርጆ ካብዚ ቦርሳይ ተሰኪመ ከይደ ኣብ ሓደ ዲፓርትመንት ከይደ ሌትስ ኦርጋናይዝ ሳምቲንግ አሚን ኤርትራ እኮ ሓደ ድኳን ኣይኮነን ኦፍ መንግስቲ ዘለዎ ሃገር ስርዓታት ዘለዋ ዲፓርትመንት ዘለዋ ገለ ሜይቢ እቲ ዲፓርትመንትስ ብዝድለ ሰባት ወይ ብብዝሒ ሰባት ኣይመልአን ኣሎ ካላርሲ ግን ኣብ ኤርትራ ፋንክሽናል መንግስቲ ኣሎ እዩ ከምዚ ኣብ ሱዳን ንሪኦ ዘለና ወይ ኣብ ሶማል ንሪኦ ዘለና ገለ ኣይኮን ኣብ ኤርትራ መንግስቲ ኣሎ ኣካይዳ እውን ኣለዎ ግን ናይ ፀጋታት ሕፅረት ክህልዎ ይኽእል ናይ ባጀት ሕፅረት ክህልዎ ይኽእል ሕጂ ኤርምያስ እንታይ ክብል ደልየ መጀመርያ መንግስቲ ኤርትራ ነቲ ዘለዎ ሓሳብ ኣይኮነ ኣነ ንመንግስቲ ኤርትራ ካብ ማኽሪ ኢለ ኣይኮንኩን ግን ደገ ዘለና ምስቲ ኣብ መንግስቲ ዘሎ ኣምባሳደራትን ንዑ ነቲ ናቱ ተልእኾታት ኣብ ደገ ዘሰጋግሩ ውዳቤታት እውን ኣለዉ እዞም ውዳቤታት እዚኣቶም ኣብ ውሽጢ ኤርትራ ንዘሎ ኩነታት እናረኣዩ ኣብ ደገ ዘሎ ዓቕሚ ድማ እናረኣዩ ከመይ ጌርካ ነዚ ነገር እዚ ምስ ውሽጢ ዓድን ደገ ደሎ ዘሎ ጌርካ ሞቢላይዝ ጌርካ ነዚ ዘለና ፀጋታት ሓደ ብደገ እውን ወላ ንኣብነት ኢንተርነት የለን ኣብ ኤርትራ ጌርና ክንገብሮ እንተልካ ፋይን ኣብ ደገ ከዓ ገጭፍ ፀጋታት ስለ ዘለና ነቲ ክግበር ዝኽእል ወላ ኣብ ደገ ባይ ዘ ወይ እስራኤላውያን እስራኤል ሲ ኣብ ስዊስ ኣብዛ ኣነ ዘለኹዋ ከተማ ባዝል እዮም ነቲ ኮንሰፕት ናይቲ ሃገር መስሪቶሞ እዚ ኣብ ሃገርካ ኮይንካ ጥራይ ኣይኮነን ኩሉ ነገር ዝግበር ኣብ ደገ ኮይንካ እውን ክግበር ክእል ግን መንግስቲ ክመርሖ ክኽእል ኣለዎ መንግስቲ ከማእኽሎ ክኽእል ኣለዎ መንግስቲ ክዝውሮ ክኽእል ኣለዎ ነቲ ሓሳብሲ ኦውነርሽፕ ናይ መንግስቲ ክኸውን ኣለዎ ጆርጆ ኦን ክገብረ ይክእልኒ እዚ ጉዳይ ናይ ሃገር ስለ ዝኾነ ስለዚ እቲ መንግስቲ ነዚ ዝኣክል ፀጋታት ገይሩ ምኽፋል ዘድልዮ ኮይኑ ዝኽፈል ብሓሳብ ጥራይ ዘድልዮ ኮይኑ ንኣብነት ብቁዓት ሰባት ኣለዎ እስኻ ነዚ ዓውዲ እዚ ኣብ ደገ ወላ እስከ ሎጂስቲካዊ ሕቶ ኩሎም ኤርትራ ክኸዱ ኢንተርነት የለን ገለ እንድሕር ኢልና ኣብ ዋሽንግተን ዲሲ ድዩ ክግበር ኣብ ገለ ክግበር ዝኽእል ኮንፈረንሳት እናተገበረ ነዚ ሓሳባት እዚ ንቅድሚት ወላ ሮድ ማፕ ኣበጊስና ገለ ጌርና ክንፀንዕ ንዝብል ነዚስ እንታይ ክንግበር ምተኻለ እንታይ ከይግበር ኣሎ እስከ ኤርምያስ ስኻ እምቦገንካ ምክንያቱ ስኻ ነዊሕ ተመክሮ ዘለካ ኣብቲ ናይ ጉዳቤታት ፅቡቅ ሕቶ እዩ እንታይ ምስለካ እቲ ነዚ ኩሉ ድበልካዮ ንክትገብር እታ ቀንዲ ረቋሒት እንታይ ምስለካ ተበግሶ ክህልወካ ኣለዎ ስኻ ከም ሰብ መጠን እስኻ እንድሕር ተበግሶ ደይብልካ ገዛኻ መፅኡ ኳሕኩዑ ሲ ንዓበ ዝምፃእ ድብለካ ሰብ የለን ጉዳይ ሃገርካ ጉዳይ ገዛኻ እዩ ሃገረይ ገዛይ እንድሕር ትብል ኣለካ ብደገ ኮይንካ ስኒ ንኣብነት ናትካ ገዛ ስንድሕር ነቂዓሞ ኣሕዋትካ ከዓኒ ሸበድበድ ብለዉ ንዓ ክዕርዩ ነታ ነቃዕ ሳኻ ብደገ ኮይንካ ከዓ እቲ ልዕሊ ዚንጎን ኮማ እትሎ ገለይካ እንድሕር ኮመንት ትህባ ኣለካ ትሕግዝ ዲኻ ዘለካ ወላ እንታይ ካ ትገብር ዘለካ ጉዳይ ገዛኻ እንተኮይኑ ተኣቱ ትኸይድ እሞኒ ኣካል ናይቲ ፀገም ክትከውን ክትክእል ኣለካ እቲ ናህና ብደገ ኮይንካ ከም ሳልሳይ ኣካል ኮይንካ ናይ ገዛኻ ጉዳይ ክትርኢ ከለካ ተዓቢ ፀገም እዚ እዩ ሕጂ እንታይ ዝግበር ዘሎ ዝበልካዮ ብኩሉ ኤምባሲታት ሕጂ ንኣብነት ብናይ ኣሜሪካ ክዛረብ ተኮይነ ብዋሽንግተን ዲሲ ዳታ እከብ ኣሎ ዓብይ ስራሕ ተጀሚሩሎ ኣክቹሊ ዌብሳይት ገይሮም ናትካ ፕሮፋይል ትኸፍት እሞኒ ድሓር እቲ ቀንዲ ድሓትዎ ዘለዎ ብኡ እንታይ ይመስለካ እቲ ሰብሲ እንታይ ትምህርቲ ኣለዎ እንታይ ትሕዝቶ ኣለዎ እዚ ዳታ ዝእከብ ኣሎ እቲ ሰብ ድሕር ክሳተፍ ኮይኑ እቲ መንግስቲ ሲ ማዕፆ ከፊቱ ኣሎ ሕጂ ተመዝገቡ ብል ኣሎ ኣብ ዝኾነ ውዳቤታት ንገብሮ ኣኼባታት ንገብሮ ፌስቲቫላት ዝግበር ብድኾነ ኹን ኣክቡ ኤርትራውስ እንታይ ይገብር ከም ዘሎ ክፈልጥ ይደልሎ እቲ መንግስቲ ንምንታይ እንድሕር ኢልካ ነዚ ንዛረበሉ ዘለና እንድሕር ደኣ ገምጋም ሂብካ ብጭቡጥ ነገር ክትዛረብ ኮይንካ ኤርትራውያን እንታይ ክገብሩ እኽእሉ ኢልካ ክትዛረብ እንድሕር ኮይንካ ዳታ እንድሕር ዘይብልካ ብዛዕባ ናይዚ ህዝቢ መን እንታይ ገብር ኣሎ እንድሕር ዘይትፈልጥ ኮይንካ
نابيت خيدون تعلامات كون من ما أبيها خطوتون هاي تفلتني حجي እቶም ተገዲሶም ዝሰርሑ ዘለዉ ኤርትራውያን ቀዳማይ ነገር መስርሕ ኣሎ ከምዚ ስቂካ ከምዚ ዓንትዎ ዝበልካያ ቦርሳኻ ተሓንጊጥካ ኣስመራ ይተኣቱን ኢኻ ብኤምባሲታት መስርሕ ኣሎ እንድሕር ኣብቲ ሃገር ከይድካ ክትበርክት ኮይንካ መጀመርያ ክትገብሮ ዘለካ ነቲ ኣብቲ ከባቢኻ ዘለኹ ቆንስል ይኹን ኤምባሲ ይኹን ከይድካ ኣነ ከምዚ ክገብር ይደሊ ኣለኹ እሞ ኣበይ ከበርክት ይኽእል ትብሎ እሶም ንውሽጢ ሃገር ኮንታክት ገይሮም ነቲ ዝምልከቶ ዲፓርትመንት ተዛሪቦም ከምዚ ዓይነት ክእለት ዘለዎ ሰብ ኣሎ ተባሂሉ እምበኣር ሕጂ እንድሕር ኣብ ካልእ ነገር ዝሰርሑ ኣለዉ ድሕሪ 3 ወርሒ ግን ከድልየና እዩ ቀርቦ እንድሕር ተባሂሉ ሕጂ እስኻ ክትኣቱ ከለካ ዕዉት ኮይንካ እውን ትወፅእ ኣቲኻ እውን ትገብሮ ትፈልጥ እቲ ሓደ ጌጋታት ድመፅእ ብዘይ ወላ ሓደ ርክባት ንሃገረይ ክሰርሕ ኢልካ እንድሕር ከይድካ ክሳዕ ነቲ ዲፓርትመንት ረኽቦ መን ምዃንካ ክፈልጡኻ ከይሰራሕካ እውን ትወፅሉ እዋን ኣሎ ስለዚ እቲ መስራሓት ዘሎ ክንፈልጦ ኣግድን ነዚ ክንፈልጥ ግን እንድሕር ኣብ ኤምባሲታትና ደይ ንኸይድ ኮይና እንድሕር ናብቲ ዘሎ ውዳበታትና እቲ ማሕበረ ኮማትና ኣብ ከተማታትና ዘሎ እንድሕር ደይ ንመውፅኦ ኮይና ከመይ ጌርና ኢና ዳ እሞ ንሃገር ከነበርክት እቲ ዓብ ፀገም ኮይኑ ዘሎ ሕጂ ርክብ ኣብ መንጎቶም ንኣብነት ኣነ ብዛ ዘለኽዋ ከተማ ሕጂ ስኒ ብጭቡጥ ሲ ክንዲዚ ሰብ ኣለኹ ንብል ኣይንኽእል ኢና ብግምት ኢና ኩሉ ሰዓት ንዛረብ ክንዲዚ ህልው ክኾኑ ክንዲዚ ህልው ክኾኑ ንምንታይ እንድሕር ኢልካ እቲ ህዝቢ ፅዑቕ ርክብ የብሉን ኣብ መንጎ ኣብቲ ውዳበታት ዘሎ ኣብቲ ማሕበረኮም ዘሎ እዚ ናይ ፖለቲካ ጉዳይ ኣይኮነ ዋላ ነቲ ኣብዚ ዘለዉ ማሕበራዊ ፀገማት እውን ክንፈትሕ እንድሕር ኮይና ሲ ከም ህዝቢ ክንእከብ ክንክእል ኣለና ድኾኑ ናይ ካልኦት ናይ ወፃእተኛታት ሕብረተሰብ ኣብ ኣሜሪካ ክትሪኦም ከለካ ሓያል ማሕበር ፈጥሩ ሞኒ ሽዑ ፅልዋ እውን ክገብሩ ክእሉ ናብቲ መንግስቲ ኸይዱ እንድሕር ተፈናጪልካ ትኸይድ ኮይንካ ግን ክትሰርሕ ከተድምዕ እውን ኣይትኽእልኒ ኢኻ ሕጂ እቲ ስራሕ ናባና እዩ እቲ መንግስቲ ካብ ዓቕሙን ላዕሊ ከማ ንሰርሕ ዘሎ ሕጂ እቶም እቲ ማዕፆ ኩሉ ሳዕ ክፉት እዩ ነቲ ከምዚ ሕጂ ዳንኤል ክብሎ ፀንሐ ኣቲኻ ክትሪኦ ትኽእል ኢኻ እቲ ኣቲኻ ሲ በቲ ፕሮፐር ቻነልስ በቲ መገዲ በቲ ስርዑ መገዲ ኣቲኻ ሰሪሕካ ክትወፀሉ ትኽእል ከተገልግለሉ ትኽእል ብዙሓት ዝፈልጦም ኣለዉ ኣትዮም ኣብ ኩሉ ነገር ዝሰርሑ ዘለዉ ብእኩብ ይኹን ዋላ ብተናፀል ይኹን እውን ኣትዮም ዝሰርሑ እዮም ግን እታ ቀንዲ ሕጂ ንሕና ኣብዚ ኣሜሪካ ዓባይ ስራሕ ተሰሪሓ ዘላ ኩሉ ሰብ ኣብ ኤምባሲ ናይ ኤርትራ ዌብሳይት ኣትዩ ናቱ ፕሮፋይል ክፈትሞ ብዛዕባ ነብሱን ትምህርቱን እቲ ናቱ ፀጋታትን እግለፅ እዚ ንምንታይ እንድሕር ኢልካ እቲ ናህና ሂውማን ሪሶርስ ክሳዕ ክንደይ ከም ዘለና ክንርኢ ሞ ብኡ ገይሩ ከዓ እቲ መንግስቲ ነታ ኩላህና ንሓልመላ ኤርትራስ በቃ ኣብ ሮኬት ሰቂልካ ክትውንጭፋ ትደሊ ዘለካ ባዕላ ክትውንጨፋ ኣይትኽእል ንሕና ኮይና ክንውንጭፋ ንሕና ኢናቶም ሮኬት ንሕና እንድሕር ኣብቲ ውሽጢ ሮኬት ኣቲኻ እንድሕር ኢግናይት እንድሕር ደይ ትገብር ኮይንካ ብደገ ኮይንካ ባዕላ ተሲኣ ክትከይዳ ኣይትኽእልኒ ሕጂ እቲ ዓብ ፀቕጢ ንገብረሉ ዘለና ኢንቮልቭ ክገብር ሰብ ኣብ ማሕበራዊ ትካላት ዘሎ ኣብ ከባቢኡ ናይ ግድን ኣብኡ ኣባልነት ገይሩ ግድን ናይ ፖለቲካዊ ማሕበር ናይ ገለመለ ከም ኤርትራውያን ግዜኡ ናይ ምትእኽኻብ እዋን እዩ ተኣኪብካ ማሕበራዊ ፀገምካ እናፈታሕካ ፍልልያትካ እናፅበብካ እንተዘይ ተራኺብካ ነቲ ፍልልያትና እውን ከነፅብቦ እውን ኣይንኽእልኒ ኢና ሕጂ እቲ መድረክ ዘሎ ሲ ዓለም ፀቢባህሉ ዘላ ኩላህና እንድሕር ብሃገርና እንድሕር ከነማዕብላ ንሓስብ ኣለና ኩላህና ኣብ ከባቢና ዘሎ ማሕበራት ኣባላት ኮይና እቲ ኣበርክቶና ኣብኡ እዩ ድጅምር ነንሕድሕድና ክንተሓጋገዝ ምስ ጀመርና ኣብታ ከተማና ሽዑኡ ናብቲ ኣሜሪካ ዘሎ ሕብረተሰቡን ፀቕጢ ክንገብር ካብኡ ሓሊፍና ሽዑኡ ናብ ሃገርና ክንገብር ንኽእል ከምዚ ዘለናየ ግና በበይንኻ ኮይንካ እዚ ከዓ ብዙሕ ተሰሪሑሉ እዩ ብፀላእቲ ስኒ እቲ መንእሰይ ሓቢሩ ኣብ ሓደ ከይሰርሕ ይሂባ ከምዚ ዶ ገለባ ገለ እናበልካ ክሳዕ ዘሰንብድ ነገራት ርኢና ኣብ ዝደሓለፈ ዓመታት ግን እቲ ናቱ ኢፌክት እንታይ ገይርዎ ተይልካ ነቲ ደቂሱ ዶርማንት ኮይኑ ዝፀንሐ ሕብረተሰብ ኣበራቢሩ ከዓ ኩሉ ሰብ ከዓ ሓቢሩ መፅእ ኣሎ ሕጂ ነዚ ሞመንተም ዝመፅኡ ዘሎ ከመይ ጌርካ ጠርኒፍካ
ናብ ሓደ ድሙዕ ስራሕ ንኽተእትዎ ግን ኩሉ ሰብ እውን ሕጂ ዋላ ነዞም ሰማዕትና ኣብዚ ዝሰምዑ ዘለዉ መንግስቲ ኤርትራ ናይ ኩሉ ኤርትራዊ ዳታ ድልዮ ኣሎ እንታይ ተማሂርካ እንታይ ትሰርሕ ኣለኻ እንታይ ከተድምዕ ትኽእል እዚታት ንምንታይ እዩ ከዓ እንድሕር ኢልካ ነዚ ንምሃቡ እንድሕር ንስከፍ ኣለና ነታ ሃገርካ እንድሕር ትሓስበላ ኮይንካ ንቅድሚት ክትከይድ እንድሕር ኮይና ኣነ ጆርጅ እታ ከም ዝሰርሕ ዳንኤል እታ ከም ዝሰርሕ እንድሕር ደይፈልጥ ኮይነስ ከመይ ጌርና ኢና ዳ ሓደ ኮይና ንሰርሕ ኣብቲ ድምልከተና ኣካላት ክንኣቱ እንተኮይና ንሕና ከዓ ቁሩባት ከም ድኾንና ከዓ ከይድና ናብቲ ትካላት ናብቲ ብፍላይ ሕጂ ከዓ ኣብ ዌብሳይት ገይሩ እቲ ኤምባሲ ኣብኡ ከይድካ እውን ቪዚት ምግባር የድልየካኒ በቃ ኣብ ኮምፒተርካ ኣቲካ ኣብ ቴሌፎንካ ኮይንካ መሊእካ ናትካ ኢንፎርሜሽን ትሰደሎ ኣብቲ እዋኑን ሰዓቱን ምስ መፀኻ ክትፅዋዕ ኢኻ ቁሩብካ ክትከውን ክትክእል ኣለካ ሕጂ እዚ እቲ ዝግበር ዘሎ እቲ ሓላፍነት ግን ኣነ ናባና ናብቶም ህዝቢ ዘውርዶ ዘለኹ ምክንያቱ ተገዳስነትና ሓፍ ክብል ኣለዎ ምእትኽኻብና ኸ ኣገዳሲ ኮይኑ ክንዲ ንበይንኻ ኮይንካ ተድምዖ ነገር ስለ ዘየለ ኩላህና ተኣኪብና ተቐሪበ ኣለኹ ንበል እሞ እቲ መንግስቲ ሽዑኡ እንድሕር ቦታ ደይሃበና ብእኩብ ከዓ ንዛረብ ግን ተተፈናጪልካ ክትገብሮ ትኽእል ነገራት የለን ብጣዕሚ ጆርጆ ኣብዚያሲ ከይስተገርካ ከለካ ሓደ ክልተ ምለ ከበለላ ዘለ ፅቡቅ ደዝኻኸረኒ ኣሎ ኤርምያስ ኤክሰለንት ንብሎ ዘለና እዩ ዋላ ነቲ ንደልዮ ዘለና ፍታሕሲ ዋላ ትግበር ዘሎ እውን ሰኣን ምፍላጥ ብዘድሓልፈና ነገር ከም ዘለዎ ፍሉጥ እዩ ሓንቲን ቀንድን ኣገዳሲ እዛ ሓሳብ ኣለኒ እሞ ግን ድዕድመኒ ስኢነ ዝበሃል ከምዘየሎ ተረዳዲና ኣለና ሓሳብ ኣለኒ እሞ ቦርሳይ ተሓንጊጠ መስመራ ከይዳ ኣለኹ ምባል ከዓ ግዜኻ ምጥፋእ እውን ብዙሕ ክህልዎ እዩ ማለት እዩ ምክንያቱ ከም ጌርካ ፎርማል ስለደይኮነ ከምኡ ስለደይግበር ማለት እዩ ሕጂ ከም ኣብነት የኸራ ጉዳይ እየ ዘልያ ነዛ ድበላ በዚ ናይ ኣነ ዓዲ ድኸድ ኩሉ ብካልእ ፕሮጀክት ኤርትራ ኔክስት ንብሎ ኤርትራ ኔክስት ድብል ሉ ኣለኹ ዝሓለፈ ዓመትን ገለን ኮይኑ ኣሎ ነዚ ንብሎ ዘለና ሰብ ምውሃዲት ናይ መፅኣ ክንሓስብ ተኮይና ሓደ ካብቲ ናይ መፅኣ ንሓስቦ ናይ ቁጠባ እዩ ናይ ቁጠባ ከዓ ኦኬ ተዓቕሚ ዘለዎስ ከመይ ገይሩ ኣብቲ ድድለ የበርክት እዩ ሕጂ በዚ ዓቕሚ ዘለዎ ሰብ ኣብ ምትኽኻብ እዩ በዚ ሓደ ወን ከዓ ካብ መንግስቲ ኣተኩሩ ኣብዚ ናብዚ ንደልየና ድበሃል ነዚ ክልቲኡ ምልጋብ እዩ ነይሩ ማለት ሕጂ እዚ ዝግበር ዘሎ ናይ ዴታቤዝ ባዕሉ ሰብ ፕሮፋይል እናገበረ ቴክኖሎጂ ተጠቂምካ እዚ ዓቕምታት ኣለኒ ገለ ምባል ኤክሰለንት ኢንፋት ሃገራዊ ዓይነት ከምኡ ከድሊ ማለት እዩ ግን ከም ኣብነት ክህብ እንደ ደልየ ሕጂ በዚ ተበግሶ እዚ ከምዚ ትብል ሰምዑ ንገለ ብዙሓት እቲ ኤርትራ ኔክስት እውን ወሳይት ኣለዎ ኣብኡ ከይዶም ኣነ ብዝኸበር ክትደሊ ኢሎም ብዙሕ ፅምኣት እውን ከም ስለ ዘሎ ልዕሊ 300 ዝኾኑ ሰባት ሶፋር ኣብዚ ኸበርክት ኢሎም ዝገብርሉ መገዲ ኣሎ ሕጂ ናይ ገሊኦም ከምዚ ውሽፍል እዩ ምኽኣልኩ ኣሎ ዶ ገሊኡ ግዜ ዓቕሚ እውን ብዙሕ የብሉን ገለ ናይ ገሊኦም ግን ብጣዕሚ ሲሪየስ ኮይኑ ረኺበዮ ካብተን ኣብነታት ክጠቅስ ደልየ ቁርብ ፊልተር ምስ ገበርናዮም ቨት ምስ ገበርናዮም ማለት እዩ ወይ ለዚኦም ስባ ሲሪየስ እዮም ሓደ ቁርብ ኤግዛምፕል ንምሃብ ሓንቲ ሓኪም እያ ሰርጅን እያ ኤርትራዊት ምስ ብፆታ ኮይና ምስ ካልኦት ኣሜሪካውያን ካልኦት ከይዳ ናብ ዓዲ ከም ፍሪ ሰርጀሪ ትገብር ተዳልወት ሓፍቲ እያ ዝኾነ ኮይኑ ምስ ኤምባሲ ረኺብካ እቲ ፕሮሰስ ተጀሚሩ ድሓንቲ ንዖም ክንገድፈሎም መዓስ እንታይ ከም ዝገብሩ ኣብ ድሕጉስ ኩነታት ከይዳ ኣሎ ካልኦት ከዓ ኣብዛ ሰሙን እዚኣ እውን ብጣዕሚ ሲሪየስ ዝኾኑ ብዙሕ ካፒታል ሚልዮናት ክብል ክእል እየ ዘለዎም ኣብ ናይ ቴክኖሎጂ ትረፈኒ ብዙሕ ከይነግረሎም ክበርክት ዝኽእሉ ግን ሲሪየስ ሰባት እዮም ማለት እዩ ሕጂ ከምኡ ሓስብ ከለኹ ግን ኦኬ ፅቡቅ እዩ ናብኡ ኣንፈትና ንኸይድ ኣለና እዚ ዝግበር ዘሎ ዴታቤዝ እውን ገለ እውን ብጣዕሚ ፅቡቅ እዩ ግን we don't have to reinvent the wheel ኣብ ዓለም ሲ ደይተ ገብረ ይኮንና ንገብር ዘለና ዓለም ሙሉእ ድገብረ ኢና ንገብር ዘለና ኣብ ኢንቨስት ክገብር ዝኽእል ክሰርሕ ዝኽእል ህዝብኻ ከመይ ጌርካ ተስርሖ ሲ ኤርትራስ ናይ መወዳእታ ሃገር እያ ነዛ ሓቶ እዚኣ ትሓትት ዘላ እምበር ቀዳመይቲ ሃገር ኣይኮነትን ሩዋንዳ ኬንያ ገለ ተኸይና ጉግል ተጌርካ ቀዳመይ ድመፅእ ሩዋንዳ ኢንቨስትመንት ቦርድ እዩ ኬንያ ኢንቨስትመንት ቦርድ እዚ ከዓ መብዛሕትኡ ግዜ ትፀበቐ መንግስቲ ገይሩ በይኑ ዝገብሮ ጥራሕ ደይኮነሲ ኢትስ ፓብሊክ ፕራይቬት ፓርትነርሽፕ ይበሃል እቲ ናይ ግልን እቲ መንግስታዊ ዝኾነ ትካላትን ኣላጊብካ ሓደ ነቲ ህዝቢ ኣብ ምምሃር ድዩ ምንቅቃሕ ድዩ ገለ ዝገብሮ ነገራት ሁሉ እዩ እቲ መንግስቲ ግን ንምሸት እንታይ ድኾን ዘሎ ተናዕ ናትና ፕሮጀክትታት ኢንቨስታብል
تبركتلن بحنقول كادي بجنزب كادي زين إلك نعان مقرابي لأمبر نزغل نجار مقبار ونا أيدلني حج حدا وين كابتينا يوفرا ناي رابع جنبار ناي بوفرا عينة تسرح نجار كل منقص انت الاركب كا كل منقص هو تصبم ما شعوت في قدامنت ناي منقص تخاسله دبزحهم بينا جميرم قال شعو ابتي ابكم كلا يسمعنا نيم كلا بزي سرحين لك ابتي اب كندا اونتا ودخونه قالوا تاوي منفس حيز خم دوز قون خلي مالتي انت يا قبل دليل مشاتو اب معلومه معلتم مسمص قدم قدادم ريفرا انفستمنت بورد تبعيلو قيمو زيو ناتو حدا كابتي قبرر قبو سمينارات ديو وبينارات ديو وركشوبس غيرو بعبي اخا ويب سايت غيرو اذن يقبل لك شعب كاب مهوتاتن كاب ساينت تطف مالتي نت منغستخا عابي فلتر خون له مخنياتو زغونه مس 10 حساب اول رقبه يكلني كاب زعما 10 كا خلتا سلسته يحلفوا له مالتي مخنيات افتي حلقلخ خونه خينو عامتاتنا إيرتراوينا بس معاتي دلو ولا نزن بلو دلو هو أمتكالو دلو عامتات معالي صبو دلو إذن أبز حدش معرفنا ونأتو اللي دلناس كم أرستو خوينس كم سيريس أرستو خوينس نزاربو اللي زبن ماتي إذا عدل زينا برا اجي ساعة مو ساعة صراحة كاي ترسع إذا صمدازي مس ناي سلامن ناي مرقا ناي قلن دحار ناي تقراي ناي قلن من خلش كلنا مزدو نبلو دلنا انتاي درخ بالو نبل نخلينا ويكا خلو تاي بليم أب كن مساتهم تميجركا نا إثيوبيا نا يقول حسابسي أب كم زلينا حسبون دبل الله مالتي حتى زغلتيو متشوالي إكسكلوسيف أيكون ويكا حدا قريف كات حدا خبر له حالي إمرأة بحال أيكون ناي بحق خن كونت خوينو تي سلامن مرقا أن أنت ديليو أدفايزري يلا إنفستمنت يلا شنطار يلا سلامن مرقا أنك ما تستوينا قطع فاينل معرف نقبرات تغل ولا بافر زون نبولو ولا مكلخال نبولو ولا كالن نبولو ويكان نصبح ناي بحق عقوتات خوينا ولا سمين إثيوبيا دلو ديم محرر ديم تقارو ديم أبي إيرترا إنفست ندا قبرون إيرترا كتموا دخلوا أو سرحات فتيرو مزيم سرح دسرحلو أب كوميتا سلامة ومقد نخذوا الجزيون ما تصل خوني نقول ده أساس روجن سلامن peace and security دحناتني حجي بقومي عينينا أنا زد قبر دلو قدام النت هبنا نتمع بالتاتن نتي صبغ ندليون زناي سراويت إيرتراديو منقص إيرتراديو أنتش كوس دلو دخل سلام نعو نقوس بس كبهال كلون أكفى حبيلنا هالرئيد اليوم أمان قاتي thank you معي تقرفكم لايف لكم دارستي أنا بحكي أقدر ستارستي أنا رام أب سويسرلاند وين محبرنا سمويات تنياتات أم مسرات أب تبغ درجة بتهيلو أب زحتير جزية قيمو أنا وين بعاقم يبركت هالله ولا كندوز أكل عمي أبركتك بلا يكلن جن حدا جزية سبكر دوزلو ودما نزوم بيوتيوب زلنا أجاني نزري الناس سبالو حدا جزية ميديا عقمنا ميديا يو ميديا خا زحق سكا ويون نقول دست بلونا قرأي كوننز جبر حتوين أنا حطت بتحطه دما ملسي وهابو سلزي تنحطو زلنا نقوانو زت اللبيو ببقى عزم اللي سوى سبات دمالو حدا جزية قنتي أب حبرة سبنا نقرأ من قدي أدرسكو قبرز دلي أب يوتيوبرات يخون أب كالا عينة ميديا زلو سبات حلف زبالة قمسلو زلو يمثلني نسخافلو ينقر كتقبر بيكا سبالو قن يس كقبر يخل عقمية بلان ويكنا بركت عين خلنا أنا بنفسي كقبر إذا ليه نتا ايديا درايف كقبراي كلني أجزية سلا زي بالله قن نتا حساب انت بقيسو مها بروموت كقبراي بروموشن كا أقدر سي RST يوزع سبني يغيزريه يوتيوب ناس أصلا زغنا بر حساب نعم مدفع كا كل جزية اللي كاي بروموترس اللي يخانة حساب نافذ بي زدوف ولا وخاص لذي نحنا توما ميديا زلنا نتوم بدحر مجارج خمسة جدانية الكولس أنا هيك كم زي رمياس كولس أنا زي برجو الحسابات نافذ بي أنا متحللاف كمون نتحسابات نافذ بي نقبتح كنسرح كنفتني ناس لذي تملا لا يسرح مبر حدا كال دسرح يسرحون أيد لني ولا ونجي كون المنجس يرترا زين التنبلا زلنا كو اتي منجستي درات اللوت كاباسيتي أنا يرد زرد أنا نقرن تلوسي
نزنا investment دو نزنا diaspora دي منجست غبرة أيتصبني يعني this is بالتعمي أخلاقي سرحيو إذا سرح زين right outsource كتقبر لك سبات ريخة نبدأ تصدق دانيال ديو كالوت نعود مسو بك عدل لوم ناي هاجرت بقص دليل لو نابزيوم سبات زيهم تي يحلف إساتهم كا كم أمز عمل سليم تقول كا سلزي اتسرح ببقعتي سرح اتمنجس دما نسو زي قبر زلو وزيتي ركب مالتي انت تملالينا دما يتسرح كمقر زخل انا بزانب سيون ابيرترا اي بيزنس كونفرنس كله صقتي قبر له حتى غريب له انت تغير دما 100% كساتف يا ابو خيد سلازي ادرو تي دفيت كنفتر نفتنا لنا منقص دما بتفطرو زدفو يدلي كل نجار كم قبول وسيدك بعلوم حاسبهم كقبر ويا مبال صبغ هيكونن حسبن منقستي عيني يبلو منقستي روسيا يبلو منقستي مالت ايكونن they are individuals اب اولاناتهم دما معات اللو تات اولاناتهم مليان تلا you have to push نت نجار قال نجار كوحفو خلو لهم قال نجار نبكالك ساغرو خلو لهم نحدش كابوتا كفت خلو لهم نزينا دما تدفيت زاد اللي دفيت زي بالحبرتسب دما كم تزدله كحنبب هيكلنيو لذي تزبي كردوز اللي وسيو don't ask زي ايتبل بعلم يحسبوهم بغت اساس باي كونن زي اب كوربوريشنز زي inviting environment كتفتر على كايز لك سبات نكحتو خاسي كتكفتلهم على لك بوتا كتصحفوا لك كحتوها كدفوها ولا دسي لك اقلقل يا خمان يبل وين اوفيس كا خفيت كخت قتفل لك خط عطويه بالكان منتان كوكو كحوز سكفهم سبات كلوس لزغلو كفوت مخان اليوم سي اوبن دور بوليسي لهم هاتي خا تحلف كلا غاري خاون نقد عدلي خفتك زي اتحساسباتات زي نبي إرترا ندلي كعبتين عندلي كما خي عينت كرطوي لعب ويتبلت مس بالفتم زكبكلت من مولا كما خي عينت مع رأفال وزملت كوتشاف نبجاف خفضم زيت تنكفلت قارس وش شاكي بانديراي مامي تزيت الضغطي فناتيتين بعقلي على كحناي لناخي كم مهارة وطايتي بانديراي تتمتمني أصحيتا ورخي دفني تاقشكو نشع عند قلي نابخي يبلني ولي مس بالفتم زتبكلت من مولا كما خي عينت مع رأفال وزملت كوتشاف نبجاف خفضم زيت تنكفلت بانديراي عتين ديخي يترقالو ميلاخي كنقويولينا دكخي نقارس وش شاكي مامي تاي بانديراي مقرتي فناتيتين بعقلي على كحناي لناخي كما حرارو طايقي بانديراي تتمتمني أصحيتا ورخي دفني تاقشكو نشع عند قلي نابخي يبلني ولي مامي تاي تتمتمني